ናብ ቀዳም ኣብ ዝውግሕ ለይቲ ብቁጣጽሪ ሃገርና ሰዓት 4 ካብ ውርያት ናይ ከቢድ ሚዛን ተጓሰጥቲ ዝኾነን ካብቲ 28 ካብ 32 ዓወታቱ ብርክዝ ዝበለ ብምዝራር ዝተዓወተሉን እንግሊዛዊ አንቶኒ ጆሹዋ ምስ ኣሜሪካዊ ውሩይ ዩቲበር ጄክ ፖል ንዓለም ቃንዮም ክጓሰጡ ቆጽራ ሒዞም ኣለዎም። ሊቨርፑልን ማንቸስተር ዩናይትድን ዕሽሽለን ዝሓለፉ እዩ ወዲ ሃገረን ጆሹዋ ተቐቢለዎም። ከመይ ዝበለባ ቀዳማይ ግብረ መልሲ ዕሽሽልካ መልሲ ከይሃብካ ምሕላፎም። ማንቸስተር ዩናይትድ ብራብዓይ ዲቪዝዮን ክለብ ግሪምስቢ ካብ ካርቦ ኣካብ ምስተገለፈት እታ ኣብ 10 ዓመታት ሓንሳብን ተተዓዊታ ከቢድ ጽንብል ተካይድ ሃገራዊት ጋንታ ሳን ማሪኖ ደኺምኩምን ከለኹም ደኣ ዘይትገጥሙና ዝብል ሕቶ ሊኢኻትሎም። ኩሉ ስሒቕሉ ዩናይትድ እውን ምዝጋሂኣን ከላ ስሒቓ ሓሊፋቶ ትኸውን። ሊቨርፑል ታሽዓይ ስዕረት ኣብ 12 ፀወታ ምስ መዝገበት ድማ ሳን ማሪኖ ብተመሳሳሊ ተጻወትና ዝብል መልእኽቲ ሰዲዳትላ። بعقمي زي ما دارك تخاقول عاتب أسن نسل زبلكا تقاتلو يمسلنن قوسي خايخة تحلف. ليفربولون سيقاتو الحليفام كالا أي قبر ملسي مش زي ما بقى استقام بقاس. يوتيوبر جيك بول بروفيشنال تقواسات أين مخان بوزحو سايتاتي وكقبر سأنيهم. بورتوريكو 3 مليون دولار زواغو اجازة عديقو ناملو مقواسات ماكل كأيرو نابقو بمخاريو لممداتو زكايد. جناغن زئمن اللو تقواسات ايكونن. نمايكل تايسون أب 58 أدميئو 20 مليون أخفيلو تقواسيت أون سعيرون. أنتوني جيشواغن عالم كابز رأيتون بلوسات نايكبير ميزان تقواسيتيوم. لعلو كل دما يمانيت إيدو أبقز كان تعليبه تنسيكات صوتا كتكز الزلكات تخلو دارغا زيرو يوم. نفرانسيس نغانو أقلت الدق زرورو أبنتالنام. جيشوا سلمنتاي كمتي نهاجرو كلبات مانشستر يونايتدن ليفربولن سان مارينو تدافيرات النايلن كتصاوت أزي مرصقو نبول مبأستو زي مخانو نافلته كبأسو مريصوم ملسو قليليوم سان مارينو زقربتو ገንዘባይ ነበረን ጄክ ፖል ግን ነጽኦታ 140 ሚሊዮን ፓውንድ ኣብ ክልቲኦም ዝምቀል ገይሩ ይዳልይዎም ብዶላር ክርአን ከሎ ነፍስ ወከፎም ካብ 93 ክሳብ 100 ሚሊዮን ዶላር ክኽፈሉ እዮም እንተ ደኣ ፖል ስዒርዎ ብርግጽ ጆሹዋ 70 ሚሊዮን ፓውንድ ወሲዱ ኣብ መጻኢ ግን ዓብይ ተጓሳጣይ ዝጻወተይ ክረክብን እዩ ደረጃኡ ስለ ዝወድቕ ነዚ ኣብ ዝቕንዮም ፍኽክር ክደፍሮ ዝቕንየ ዩቲበር ክሳብ ክቆትሎ ከም ዝኽእል ገሊጽዎ ብዘሎ ግን ንጾታ ኣብ ቀዳማይ ዙርያን ውሕዳት ካልኢታትን ዓልዩ ሕሳቡ ተኸፊሉ ንእንግሊዙ ክምለስ ናይ ኩሉ ትጽቢት እዮም ሳን ማሪኖ 100 ሚሊዮን ቀሪባ ንሊቨርፑልን ማንቸስተር ዩናይትድን ጽዊዓትን ትትነብርከ ዩናይትድ ዝሓለፈ ወርሒ ግንቦት 10 ሚሊዮን ፓውንድ ክትክፈል ናብ ሲንጋፖርን ሆንግ ኮንግን ምጋሻ ኣይትረስዑም